ኣብ ዘለኹሞ ሰላም ክትህልዉ ተስፋ ይገብር። There is ኩሉ ቦታ ስፖርት እዩ። Anyway፣ ክልተ ሓሳባት እየ ሒዘ መፂአ ኣለኹ። እታ ሓንቲ መልእኽቲ እያ። እሱ ኸዓ እንታይ እዩ? እዛ ባትሪ ከይተወደአትኒ ከላ፣ ሆስየይ። Oh, wow. No way. Can you do it again? One, two, three. Okay. እቲኣ ቀዳመይቲ መልእኽቲ፣ እቲ ፍሪ ትሬኒንግ ናይ 3 ሰዓት ዝኸውን ኣብ ሓደ ኦኬዥን፣ ማለት ናይ 3 ሰሙን ኣብ ሰሙን ሓደ መዓልቲ እናተምሃርካ ዝነበረ፣ I will make it in፣ ኣብ ሓደ ግዜ ኣዝዩ ሓጋዚ ብዝኾነ መልክዑ ክዝትየ። እቲ ትሬኒንግ ፍሪ እዩ። ኦኬ፣ እዚኣ ባትሪ ከይቆረጸትኒ ከላ። እታ ካልኣይቲ ኸኣ፣ what keeps you fired up? ንዓኹም ኣብ ውሽጥኹም ባልባል ድብል ሓዊ ኮይኑ ንኽትቅጽሉ ድገብረኩም ነገር እንድሕር ሃልዩስ እንታይ እዩ? Do you want to discover እንታይ ምዃኑ ንዓይ? Come join me in the training. Do you want to become stronger? This is, Join the training. This is ሓደ ካብቲ I'm sorry. I'm not gonna do a cut one. ሓደ ካብቲ ኣዝዩ በዳሂ ነጥቢ ኣብዚ ሰዓት በቃ ጅምር ግድፍ ኮይኑ ህይወትና። ጅምር ግድፍ፣ ጅምር ግድፍ። So I challenge ድኾነ ሰብ ኣብ ዙርያይ ዘሎ፣ ድኾነ ሰብ ኣብቲ ትሬኒንግ ክመጽእ ድኽእል፣ ድሓዞ ነገር ክበጽሕ፣ ድሓዞ ነገር ከምቲ ድለ ኣብ ሓደ ሸቶ ከብጽሖ። ንዕኡ ክንገብር ሜላታት ከኣ ክሕግዘኩም እየ። ኣነ ፐርሰናል እንታይ እየ ዝገብር? ከመይ ገይረ እየ ዝገብሮ ዘለኹ? እንታይ እንታይ ጌርና ንሕና ኸ ንዕኡ ኮንሲስተንትሊ ሓደ ውጽኢት፣ ሓደ ፍትሓዊ ዝኾነ ውጽኢት ስጋዕ ንሪኦ ክንከይድ ንኽእል ሓቢርና ክንዕዘብ ኢና። So I encourage you ኩላትኩም to join me። እቲ ትሬኒንግ ሊንክ ኣብ ታሕቲ ክገብረልኩም እየ። ኣብኣ ክሊክ ምስ ገበርኩም you will get to see ኣይናይ መዓልታት ምዃኑ እቲ ንገብረሉ ግዜ ማለት እዩ። ኣብዚ ሰዓት ምስ በዓል ራእይ ጽቡቕ ግዜ የሕልፍ ኣለኹ። ኣብ ናተይ ዩኒቨርሲቲ መዘናግዒ ፓርክ ኣሎ። ኣብኡ ኢና ዘለና። Excuse me, I'm gonna show you how to do a cartwheel. If you give me enough space. There you go. You hands up. That way. Hands up. Action. When you do it, people will see. ምስ ገበርክዮ ክርእዩኺ እዮም። ንፍዕቲ። 10። Anyway, Your clothes may get hot. 10፣ 10 ግበሪ። Keep going. Don't come back. Go, go, go that way. Okay. So እሳ እታ መልእኽተይ ሕጽር ብድበለ፣ I'm challenging everyone. ዓወት ከምዚ ይከኣል እዩ ይኮነን፣ ይከኣል እዩ ጥራሕ ደይኮነስ፣ it's absolutely necessary። ምኽኣል ካልእ እዩ፣ ክውንነት ናቱ። ካብቲ ምኽኣል ሓላፊ ከኣ ክኾን ኣለዎ ናይ ግድን። ናይ ግድን ክንዕወት ክንክእል ኣለና። Absolutely ክንዕወት ክንክእል ኣለና። እዚ ከኣ ማንታራ ከምዚ ምፍካር ገለ ደይኮነ፣ እንተ ደኣ እተን ሜላታት ፈሊጥናየን፣ ኣብ ግዜ ስደት፣ ኣብ ስደት ኣብ ዘለናሉ ቦታ ከመይ ጌርና ኢና ብኮንፊደንስ ክንመላለስ ንኽእል? ሕጂ ብዛዕባ ስደትን ርእሰ ተኣማንነትን ካልእ ግዜ ክዝትየ፣ ብዛዕባ ስደትን ትምህርትን ክዝትየ። ትምህርቲ ክንብል ከለና እንታይ ማለት እዩ? ኣየናይ እዩ ትምህርቲ፣ ናይ ብሓቂ ትምህርቲ ዝበሃል? ብዛዕባ ስደትን ናብራን ካልኦት ሰባት ክኢላታት እንዳምጻኹ ክዝትየ። ናይ ሕጂ ጠመተይ ግን ስደትን ዓወትን እየ ክዛረብ። ኣብ ስደት እንድሕር መጺና ኣለና፣ ንዓኹም ሓደ ሪዝን እንድሕር ሃልዩ ኮይኑ ብጣዕሚ fired up ድገብረኩም እንታይ እዩ? ኦ፣ ዝበዝሕ ሰብ ገንዘብ ክገብር እየ ዝደሊ፣ ንደቀይ ድኸውን ነገር ገለ እዩ ድብለካ። ንዓኻ ኸ ንውልቅኻ፣ what is the reason within you? ንዓኻ ሪዝን ናትካ፣ ምኽንያት ናትካ ዕዉት ንኽትከውን፣ ኣብ ድሓዝካዮ ነገር ክትበጽሕ፣ ምውዳቕ፣ ምትሳእ፣ ንኽትወድቕ ፍቓደኛ ምዃን፣ ንነብስኻ ንኽትወድቕ ክትፈቕደላ ድገብሩኻ ነገራት እንታይ እዮም? እዚኦም ኣርእስቲ እዚኦም ሒዘ እየ መጺአ ክዝቲ። እንደገና እቶም ዓበይቲ ሰባት፣ ካብዚ ንሕና ካብ ቅድሜና ዝጸንሑ ኣብ ግዜ ስደት ኮይና ንሰምዖ ገለ ደይኮነስ፣ ናይ ብሓቂ እቶም ድገበሩ፣ ኣይከውን እንዳተባሃሉ ክመሃሩ ደይክእሉ ድነበሩ፣ ብሕብረተሰቦም ድንጽሎም ዝነበረ፣ ግን ድበጽሑ ሰባት ድብልዎ እንታይ እዩ ከኣ ክንዝቲ ኢና። So I encourage you፣ ምሳይ እንድሕር ኣለኹም ኮንኩም ኣብቲ ትሬኒንግ ንገብሮ ኣብቲ ናይ ኔትወርክ ማርኬቲንግ በለጸ እንድሕር ደይ ኣለኹም፣ ሊንክ ኣብዚ ታሕቲ ክገብረልኩም እየ። Please come join me. This is phenomenal። ነጻ እዩ። ነዊሕ ዓመታት፣ ነዊሕ እዋናት ዝሰራሕኩሉ ኮርስ እዩ። ብርግጽ ንብዙሓት ሰባት ከኣ ኣብዚ ምሳይ ዘለዉ ኣብቲ ትሬኒንግ ክሕግዞም ዝቐነኹ፣ ኣብ ቀዳማይ ወርሒ ኣብ ወርሒ ጃንዋሪን ፌብሩዋሪን ምሳና ዝጸንሑ ማለት እዩ። ልዕሊ 13 ሰባት ኣብቲ ኣነ ዘለኹዎ ዝበጽሑ ኣለዉ፣ ኣብቲ ኔትወርክ ማርኬቲንግ ንገብረሉ። እዚ ግን ምስኡ እውን ዝተኣሳሰረ ኣይኮነን። It's the principle of life. Life is all about success. ሳክሰስ ክበሃል ከሎ ከዓኒ እዚ ሴትባክ ደይብሉ፣ ምዕንቃፍ ደይብሉ ገለ ኣይኮነን። ስለዚ ምውዳቕ ንዓይ ሳክሰስ እዩ፣ ምኽንያቱ ኣትሊስት ይፍትን ኣለኹ። ግን መዓስ እየ ናብ ሳክሰስ ክቕይሮ ድኽእል? መዓስ እየ ንምዕንቃፍ ናብ ዓወት ክቕይሮ ድኽእል? እንታይ ክገብር ኣለኒ ንዕኡ ክውን ክገብሮ? ዝኣመሰሉ ነገራት ክዝቲ እየ። So yeah, let's make it sweet and short and let's take it from there. ንሕጂ ግን ኣብዚኣ ክገድፈኩም እየ። ብሩኽ መዓልቲ።